ወፃኢ ሶማሊላንድን አሜሪካን ክልቲያዊ ዘተ አካይደ አዲስ አበባ ካብዝ መደብሩ ስቱዲዮ ኢቲቪ ዕዙዝ ሰላምታና ተቀበሉ ክብራት ተከታተልቲ ነሰዓት ዝተዳለው ዜናታት ሒዝናልኩም ቀሪብና ኣለና ምስ ዜናታት ጌታቸው አለው ምሳኹም ክጸንሕ ሰናይ ምክታል ንክኾነልኩም ትምኒትና እዩ ፈለማ ሓጸርቲ ዜናታት አብይ ግድብ ሕዳሴ ኢትዮጵያ ሓበራዊ ሓድግን መርአያ ብልጽግና አፍሪቃን ከም ዝኾነ አፈ ጉባኤ ባይቶ ወከልቲ ህዝቢ አይተ ታገሰ ጫፎ ገሊጾም እቶም አፈ ጉባኤ አባይቶ ወከልቲ ህዝቢ በዓይነቱ ፈላማይ ዝኾነ ፎረም ዜጋታት ፓርላማ ብዕሊ ከፊቶም አፈ ጉባኤ ታገሰ ጫፎ አብዚኡ ዋን ፎረም ዜጋታት ፓርላማ መድረኽ መለዋወጢ ሓሳብ ይሎም እቲ ፎረም ኣብዚ ሕዚ እዋን ብዘሎ ፖለቲካን ዲፕሎማስን ዓለም እጃም መራሕትን ተሳትፎ ህዝብን ከምኡውን ሕዳሴ ግድብ ምስ ኣተሓሳስባ ፓን አፍሪቃውነት ከም ዘተኣሳስር ገሊጾም እቲ ፎረም ንተረባሕነት ሃገርን ህዝብን ዝለዓለ እጃም ዘለዎም እታወታት ፖሊሲ ዝእከብሉ ሓበራዊ ግንዛቤ ምፍጣርን ተግባራውነቱ እውን ብምትሕብባር ንተገህሉ ኢሎም አብይ ግድብ ሕዳሴ ኢትዮጵያ በአፍሪቃ ፕሮጀክት ዝለዓለ ፍልፍል ሓይሊ ጥራሕ ዘይኮነስ መሰረት ሓበራዊ ዕቤትን ምትሕብባርን ከም ዝኾነ እውን ገሊጾም ብተወሳኺ እውን ሓበራዊ ሓድግን መርአያ ብልጽግናን አፍሪቃ ኢሎም ኢትዮጵያ ኣብ ዓውዲ ዲፕሎማሲ ንኩልን ሃገራት ተፋሰስቲ ግድብ ሓበራዊ ተረባሕነትን ሳዕርትን ዝገብር ዲፕሎማሲ ከም ተኣምን ኣረዲኦም ብዝሃነት ንሃገራዊ ምርድዳእን ሕብረ ብሔራዊ ሓድነትን ሰረትዩ ክብሉ አፈ ጉባኤ ቤት ምኽሪ ፌደሬሽን አገኘሁ ተሻገር ገሊጾም ሃገራዊ ምርድዳእ ንሕብረ ብሔራዊ ሓድነት ኣብ ትሕት ዝብል መሪ ሓሳብ ዝኽበር መበል 19 መዓልቲ ብሔር ብሔረሰባትን ህዝብታትን ብብርኪ ክልል መዛዘሚ መርሃ ግብሪ ትበዓል ኣብ ከተማ ጎንደር ተኸቢሩ አፈ ጉባኤ ቤት ምኽሪ ፌደሬሽን አገኘሁ ተሻገር ኣብዚ እዋን ከም ዝበልዎ ብዝሃነት ንሃገራዊ ምርድዳእን ሕብረ ብሔራዊ ሓድነትን ሰረትዩ ብዝሃነት ፍልፍል አፈላላይ ንክኸውን እናተሰርሐ ከም ፀንሐ ብምሕባር እዚ ንምፍታሕ ምዝታይ እዋናዊ ዛዕባ ክኸውን ይግባእ ኢሎም መንግስቲ ኣብ ኢትዮጵያ ዘላቂ ሰላምን ልምዓትን ንምርጋጽ ብዘተ ሓበራዊ ተረኻት ንምህናጽ እናሰርሐ ከም ዝኾነ ተዛሪቦም ክልል ኣምሓራ ብዝሃመነት ዝኽበረሉ ከም ዝኾነ ብምሕባር ንህንጸት ሃገር መንግስቲ እጃሙ ብምውፃእ ሃገር ዘቐጸለ ክልል ከም ዝኾነ እውን ሓቢሮም መንግስቲ ፌደራልን ትክልልን ተደጋጋሚ ጻውዒት ሰላም ከም ዘቕረቡ ብምግላጽ ንበረኻ ዝኸዱ ደቅናን ኣሕዋትናን ብሰላም ናብ ሕብረተሰቦም ንክጽንበሩ ምግባርን ሰላሙ ምሕላውን ይግባእ ኢሎም ጎድና ጎኒ እውን ኣብ ከተማ ጎንደር ዝተጀመሩ ስራሕቲ ልምዓት ሕቶን ድሌትን እቲ ህዝቢ ዝምልሱ ከም ዝኾኑ ብምሕባር እቶም ስራሕቲ ልምዓት ተጠናኺሮም ክቕጽሉ ገሊጾም ቤት ምኽሪ ሃገራዊ ዲጂታል ትራንስፎርሜሽን ለመዓልቲ ራብዓይ ስሩዕ ኣኼብኡ ኣሳሊጡ እቲ ቤት ምኽሪ ብመሰረት ኣብ ሳልሳይ ስሩዕ ኣኼብኡ ንክፍጸሙ ብዘቐመጦም ኣንፈታት ዝተሰርሑ ስራሕትን ኣድለይቲ ዝኾኑ ውዳበታት ኮሚቴን ብምዝታይ ውሳነ ሓሊፉ ክብሉ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም እቶም ምክትል ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ካብቲ ውሳነ ብተወሳኺ ንዲጂታል ኢትዮጵያ ኣድለይቲ ካብ ዝኾኑ ሰነዳት ሃገራዊ ስትራቴጂ ኤሌክትሮኒክ መንግስትን ሃገራዊ ስትራቴጂ ኤሌክትሮኒክ ንግድን ሰፊሕ ዘተ ብምግባር ኣንፈታት ኣቕሚጥናና ኢሎም ህንፀት ዲጂታል ቁጠባ ብዝብላ ኣብ ዝዓበየሉ ዘበን ስለ ዝኾነ እቲ ቤት ምኽሪ እውን ነዚ ዕቤት ግቡእ ግደ ንኸበርክት ዝጀመሮ ጻዕሪ ኣጠናኺሩ ከም ዝቕጽል ኣብሪሆም ህንፀት ዲጂታል ቁጠባ ብዝላ ኣብ ዝዓበየሉ ዘበን ስለ ዝኾነ እቲ ቤት ምኽሪ እውን ነዚ ዕቤት ግቡእ ግደ ንኸበርክት ዝጀመሮ ጻዕሪ ኣጠናኺሩ ከም ዝቕጽል ምክትል ቀዳማይ ሚኒስትር ተመስገን ጥሩነህ ኣብሪሆም ኣብ ኢትዮጵያ ነበር ተዋጋእቲ መልስካ ንምጣሽ ዝግበር ሓገዝ ተጠናኺሩ ከም ዝቕጽል ተወካሊት ኮሚሽን ሕብረት ኣፍሪቃ ጀስላይን ናሂማ ገሊጸን ብምትሕብባር ኮሚሽን ብሔራዊ ተሃድሶን ሕብረት ኣፍሪቃን ነበር ተዋጋእቲ መልስካ ንምጥያሽ ናብ ማሕበረሰብ ናይ ምምላስን ስራሕ ኣፈጻጽሙ ብዝምልከት መድረኽ ዘተ ይሳለጥ ኣሎ
ኮሚሽነር ሃገራዊ ተሃድሶ ተመስገን ጥላሁን እቲ መድረኽ ነበር ተዋጋእቲ ብተሃድሶ ስልጠና ናብ ማሕበረሰቦም ንምጽንባር ኣብ ዝግበር ጻዕሪ ክቕጽሉ ኣብ ምግባር ውስንነት ንምእራም ሃናጽ ይግዳ ኣለዎ ኢሎም ዓቕሚ ምቕባል ማእኸላት ተሃድሶ ምዕባይ ካብ ፍልፍላት ሃፍቲ ውሽጢ ሃገር ዓለም ለኸን ምትእኽኻብ ከይዲ ዳግመ ምጥያሽ ምቅልጣፍን ብትኹረት ዝስርሐሎም ተግባራት ከም ዝኾኑ ገሊጾም ተወካሊት ኮሚሽን ሕብረት ኣፍሪቃ ጀስላ ናሂማ ብግደን ንጉዳያት ሰላምን ድሕንነትን ዝግበሩ ሓገዛት ኣጀንዳ 2063 ሰላማዊትን ዝማዕበለትን ኣፍሪቃ ንምፍጣር ዝግበር ጻዕሪ ኣካል ከም ዝኾነም ገሊጸን ኣመንጎ መንግስቲ ክልላዊ ኦሮሚያን ኣመራርሓ ኣባላት ሰራዊት ነጻነት ኦሮሞን ብዝተገብረ ስምምዕነት ሰላም ንኣፈላልያት ሓሳብን ፖለቲካን ዘመናዊ ብዝኾነ መልክዑ መፍታሕን ካልኦት እውን ኣብነታዊ ተግባር እዩ ክብላ ከንቲባ ኣዳነች አቤቤ ገሊጸን ብጃል ሰኝ ነጋሳ ዝተመርሑ ኣባላት ሰራዊት ናጽነት ኦሮሞ ምስ ከንቲባ ኣዳነች አቤቤ ደትዮም ምስ መንግስቲ ክልል ኦሮሚያን ስምምዕነት ሰላም ዘካየደ ኣመራርሓ ሰራዊት ናጽነት ኦሮሞ ብጃል ሰኝ ነጋሳ ዝተመርሑ ኣባላት ሰራዊት ናጽነት ኦሮሞ ኣብ ዝኽሪ ዓወት ዓድዋን ኣብ ካልኦት ስራሕቲ ልምዓትን ዑደት ኣሳሊጦም ድሕሪ እቲ ዘተ ድማ ከንቲባ ምሕዳር ከተማ ኣዲስ ኣበባ ኣዳነች አቤቤ እንኳዕ ናብ መገዲ ሰላም መጻኹም ብምባል ተቐቢለን ኣዘራሪበንኦም መገዲ ሰላም ኣማራፂ ዘይብሉን ንኹሉ ተረባሒ ዝገብር መገዲ ከም ዝኾነ ብምርዳእ መንግስቲ ንዝገብሮ ጻውዒት ኣባላት ሰራዊት ናጽነት ኦሮሞ ንዝሃብዎ ምላሽ ዝምስገን ከም ዝኾነ እተን ከንቲባ ኣብሪሃን ኣብ ዝተፈላለዩ ከባብታት ዝንቀሳቐሱ ዝነበሩ ኣባላት ሰራዊት ናጽነት ኦሮሞ ናብ ዝተዳለወሎም ማእኸላት ምእታዎም ምቕጻሎም ግልጋሎት ኮሙኒኬሽን መንግስቲ ሚኒስትር ዶክተር ለገሰ ቱሉ ሓቢሮም መንግስቲ ክልል ኦሮሚያን ኣመራርሓ ሰራዊት ናጽነት ኦሮሞን ኣብ ዝሓለፈ ሰንበት ብዝበጽሕዎ ስምምዕነት ሰላም ስዒቡ ትማሊ ኣባላት ሰራዊት ናብ ማእኸላት ምእታዎም ከም ዝጀመሩ ዝዝከር እዩ ሎማዓልቲ እውን ኣብ ዝተፈላለዩ ከባብታት እናተንቀሳቐሱ ዝነበሩ ኣባላት ሰራዊት ናጽነት ኦሮሞ ናብ ዝተሰናድኣሎም ማእኸላት ምእታው ከም ዝቐጸሉ ግልጋሎት ኮሙኒኬሽን መንግስቲ ገሊጹ ኣባላት ሰራዊት ናብ ማእኸላት ምጽንባሮም ስዒቡ ህዝቢ ኣቀባብላ ይገብረሎም ከም ዘለውን ተሓቢሩ حلفتي سراح كوبانيات تيليكومونيكيشن جيبوتي تيليكومن سودا تيلن أبو أديس أبو مأخل إكسبيرينس عودة غيرام ونفس أمي سراح إتي تيليكوم فريو تامرو كيدي تكنولوجي تكالن حويسو حزيز بس حلو سمارت حرشات مرتي تعنا لمعات معدن سمارت توريزم زبالو ديجيتال مفتحتات زملكات مبريه غيرن أبالات تلو أخبو غنوم إتي تيليكوم ديجيتال مفتحتات زهابو تخورتن زهنصو عقمي مسارة المعاتن بمناد إتي تيليكوم بزوحات أوبريترات هاجرات أفريقيا مرأيا كخون كم زخيل قليصوم تي ماخل إكسبيرينس فترة بمقلباتن سنة مهدار ديجيتال بمعباين أبا أفريقيا ديجيتال ترانسفورميشن عزوز أسر كعرف كم زخيل مقلاصوم حبريتا إتي تيليكوم يملاخت أما كتال ما دزينا إتبي تقرينا أخم تركبوا كبرات تخطاتلتي مريسكم سلا تكتاتلونا نمسكنكم حزون مسانا صنحو بزرزرنا بزحرنا يوم زيناتات كنسقرنا معلتي بهير سبات أبزفلاليو كل زركبوا حبرة السباهلوم من سبرقا عدل زرخبلو مدرخ مخانو تقليسوم معلتي بهير سبات نزبتاتنا إتيبيا أب كل البينشان قل قموز بزفلالي سنبل تخبيرالو نزأب جمال أحمد مرها سلام مرسا مبلغ 19 بعل بهير سباتن حزبتاتن اب كلل بينشانغول زوبا اسوسا وردا اورا ببرك كلل بستفلالو صمبلات تبعيلو مخبار زبعل محبره واحد الناس بهير سباتن متنخار زخلو يكبلو تساتفت تبعل نكوربوريت برودكاستينج ايثيوبيا غليصوم يوم بهير سبوچ كان معلت بهير سبات انت مصنتلوم حدنت غليهو يرعم ناي بعلنا زخونه بهلي توفيتن واغاتاتن من صبراق عبزي الدباباي ترخيمنا هرمت بيرسب شيناشا اندازيمنا ناساسعنا نركب بتلي زي بينشانغول ውስጥ ያለው بيرسب بفلاي عبزي اب كلل بينشانغول زركب بيرسب نيشتو ኢትዮጵያ يرئينا كل بيرسب عبزي አሎም
أبزي بحادة مبعلنا نعنا عبي ربح يزلوهم عبي ربحان تنملتلنا كنفاقر انتلنا كنفاتهم كلنا حدنتنا أطنعنا سلام نفتر انتلنا صبوق نقرات مركب يكا اليوم نحوارو صبوق نقر كعترنا يوم سلامنو فكرنو مفكاكرنو سلام يوم فقر إيو حاديو لعلي اتخال إدما تحتي زمزان اللو أقباب كهلو يقبان سب معرة كر اللوام ኣብቲ በዓል ተረኺቦም መልእኽቲ ዘሕለፉ ኣመራርሓት ክልል ኣብ ኣፈላላይ ዝረአ ሃገራዊ ሓድነት ብምጥንኻር ተረባሕነት ዜጋታት ንምምሕያሽ ስራሕቲ ክህሉ መፀዋዕታ ኣቕሪቦም እዮም የተሳቡ ድርጊቶች በማረም ዝተዛብዑ ዛንታታት ብምእራም ሓበራዊ መንነትና ብምጥንኻር ካብ ኩልና ንኹልና እትኸውን ሃገር ንምህናፅ ጠንኪርና ምስራሕ ካባና ትፅቢት ዝግበር ምዃኑ በዘጋጣሚ መልእኽተይ ክሕልፍ ይደሊም አንዳችን ለሌላችን ውበት እንጂ ሓዲና ንሓዲና ጽባቕ እምበር ስግኣት ከም ዘይኮናን ኣብ ቅድሚት ብምንጽብራቕ ሓበራውነት ምክባርን ምክዓልን ሓበራዊ ጸጋታትና ምዃኖም ብግቡእ ተገንዚብና ነዚ ምጥንኻር ንናጋ ንሕድሮ ክኾና ይግባእን ሕብረ ብሔራዊ የፌደራል ስርዓትን የግልና የጋራ ጉዳዮች ሕብረ ብሔራዊ ስርዓት ፌደራሊዝም ናይ ውልቀን ሓበራውን ዛዕባታት ኣዋሂዱ ሚዛን ሓልዩ ዝኸይድ ብምዃኑ ኣብ ሃገራዊ ዛዕባታት እውን ማሕበረሰብ ክልልና ድሌቱ ንምንጽብራቕ ዕድል ዝረኽበሉ ኩነታት ተፈጢሩ እዩ እቲ በዓል ብዝተፈላለዩ ባህላዊ ሳዕስዒት ብሔር ብሔረሰባትን ዝተፈላለዩ ምድለዋትን ብሰላም ተብዒሉ እዩ ماد زيننا ندغصليو اب كل التجراي مدرخ زتا كيد يفصاص مسرح مملاس نبر عطقاتنا محبرسب اب كتما مقلي كيدالهم ابتي مدرخ فصاص ما كوميشن هاغراو تحدثو غزاو محدار كل التجراين حلف سرح توكلتن حبرة افريقيا تساتيفوم ابرام فصا توسخ حيزالهم أب كل تجراي مدرخ زت كيد أفصاص مسرح مملاس نبر عطقات نب محبرسب أب كتما مقلة يكايد مهلاوي فلت أبتي مدرخ أفصاص ما كوميشن بيراو تحدثو غزاوي محدار كل التجراين حلف تسرحن توكلتن حبرة أفريقيا تساتيفوم يوم كوميشن بيراو تحدثو تمسكن طلاهون أب ماخلات مقلن عراق حموسن لعل حدا شح نبر عطقات سلاماوي هيوت كمرحو زخولهم سلطنات تحدثو إنا تخطاتلو كم زركبو أفليتوم past couple of days in a matter of a week or so ኣብ ዝሓለፉ መዓልትታት ኣብ ውሽጢ ሓደ ሰሙን ከባቢ 640 ዝኾኑ ነበር ዕጡቃት ናብ ማሕበረሰቦም ክምለሱ ጌርና ኢና ነቶም ዕጡቃት ድማ በቲ ማሕበረሰብ ኣቀባብላ ተገይሩሎም እዩ ኣብዚ ሕዚ እዋን ድማ ኣብ ዝመፅሉ ከባቢ ሰላማዊ ህይወት ምንባር ጀሚሮም እዮም ኢልና ተስፋ ንገብር ካብዚ ብተወሳኺ ሕዚ ልዕሊ 1000 ነበር ዕጡቃት ኣብ ክልተ ማእኸላት መሰልጠኒ ስልጠኖም ኣብ ሙሳድ ይርከቡ እቶም መሰልጠንቲ ናብ ገዝኦም ንምምላስ ኣብ ምድላው ንርከብ እቲ ስልጠና ሰላማውን ብስነ ምግባር ዝተሃንጸ ዜጋ ንምፍጣርን ዝኽእል እዩ እተን ማእኸላት ተሃድሶ ናይ ምቕባል ዓቕመን ንምዕባይ ካብ ውሽጢ ዓድን ትካላት ወፃእን ኣታዊ ምእካብ ምስላጥ መሊስካ ምጥያሽን ተግባራት ምዕባይ ዓቕሚ ምጥንኻርን ኣብ ዝቕጽሉ ተኸታተልቲ ኣዋርሕ ብትኹረት ዝስርሐሎም ጉዳያት ምዃኖም ተገሊጾም ተሓባበርቲ ትካላት ብዝገበርኦ ሓገዝ ድማ ካብ ማእኸላት መቐለን ዕዳጋ ሓሙስን ብተወሳኺ ካልኦት ማእኸላት ክጅምሩ ብምግባር 75,000 ነበር ዕጡቃት እታ ክልል ክሳብ መወዳእታ ወርሒ ለካቲት ንምስልጣን ይስራሕ ምህላው ተመላኺቶም We recognize that the DDR process is complex. ነበር ዕጡቃት ብስልጠና ተሃድሶ መሊስካ ናይ ምጥያሽ ኸይዲ ዝተሓላለኸን በዓል ብዙሕ ዘፈርን እዩ ድሕሪ ጎንፂ ኣብ ዝግበሩ መሊስካ ምጥያሽን ስራሕቲ ልምዓትን ዝተዋደደ ፖለቲካዊ ወታደራዊ ማሕበራውን ቁጠባውን ምትሕባራትን ጻዕርን ዝሓትት እዩ እታ ከይዳውን ነበር ዕጡቃት ዕጥቂ ናይ ምፍታሕ ጌርካ ዝርአ ጥራይ ይኾነን ናብ ማሕበረሰብ ተሓዊሶም ኣፍረይቲ ዜጋታት ዝኾኑሉ ዕድል ናይ ምፍጣር ስራሕቲ ቀዳምነት ዝወሃቦ ምዃኑ እውን ምግንዛብ ኣገዳሲ እዩ ብሓፈሻ ኣብ ትግራይ ሓዊሱ ኣብ 6 ክልላት ዝርከቡን ኣዋን ምዝገባ ሙሉእ ንሙሉእ ቁጥሮም ዝተረጋገፀን ልዕሊ 371,000 ነበር ተዋጋእቲ ምጽራዮም ኮሚሽን ተሃድሶ ምግላጹ ይዝከር አሁን ላይ የደረስንበት አጠቃላይ ቁጥር 371,971 ነው ኣብዚ ሕዚ እዋን ዝበፅሕናሉ ሓፈሻዊ ቁፅሪ 371,971 እዩ
እዚ ቁጽሪ ማለት ብቐሊሉ ዝበጽሕናሉ ኣሃዝ ኣይኮነን። እዚ ኣሃዝ ዕጥቂ ዝፈትሑ ስምምዕነት ሰላም ዝፈረሙ ትካላት ብሰላም ፖለቲካዊ ሕቶኦም ንምቕራብ ዝወሰኑ ውልቀ ሰባትን ጉጅለታትን ስለ ዝኾኑ ናብዚ ቁጽሪ እዚ ንምብጻሕ ብዙሓት ዘተታት ስራሕቲ ተሰሪሖም እዮም። ሕዚ እዚ ቁጽሪ ኣብ 6 ክልላት ዝርከቡ ናይ ቀደም ተዋጋእቲ ዝምልከት እኳ እንተኾነ 70 ሚእታዊ ኣስታት 274,000 ዝኾኑ ማለት እዩ ኣብ ክልል ትግራይ እዮም። ንኣፍሪካውያን ዝግበር ሓገዝ እታ ኣህጉር ናብ ዝበኣሰ ድኽነት ንኽተኣቱ ከም ዝገብራ ርእይቶ ብዙሓት እዩ። እቲ ዝግበር ሓገዝ ድኽነት የባእስ እዩ፣ ስነ ልቦና ተጸባይነት ይፈጥር እዩ ብዝብል ተሟገድቲ ሓሳብ መከራኸሪ ነጥቢ እናቐመጡ ይርከቡ። ንጸብጻብ ኣሸናፊ እንዳለ ሙሉ ብርሃን ግርማይ ብርክት ዝበሉ ሃፍታት ተፈጥሮን ጸጋታት ዝተዓደለት ኣፍሪካ ሎሚ እውን ብምኽንያት ድኽነት ሓገዝ ተጸባይት ኣህጉር ኮይና እያ። ብተመሳሳሊ ንኤስያን ኣውሮፓን ሓዊሱ ላቲንን ሰሜን ኣሜሪካ ከምኡውን ኣብ ካልኦት ሃገራት ምግቢ ዝናፍቑ ዜጋታት ቁጽሮም ዘይናዕ ኮይኑ እንዳሃለወ ጸገምን ድኽነትን ትልዓል ናይ ብርክት ዝበሉ ዜጋታት ዓይንን እዝንን ኣብ ኣፍሪካ ኣህጉር ጥራይ እንትኾን ይስተውዓል እዩ። ኣብ ዝተፈላለዩ እዋናት ዝተገበሩን ንመዓልቲ ጸገም ኣፍሪካ ዝበጽሑ ሚልዮናት ካብ ሞት ዘድሕኑ ስራሕቲ ሓገዝ ዝተገበረ እንትኾን እቶም ሓገዛት ዕላማኦም ሰብኣዊነት ምዃኑ ምፍታሽ ኣላ እዩ። ንኣፍሪካውያን ዝግበር ሓገዝ ካብ ረብሓኡ ሒዝዎ ዝመጽእ ጸገም ኣተሓሳሳቢ ምዃኑ ብምምጋትን ኣብቲ ጉዳይ ኣዲባ ዴድ ኤድ ብዝብል መጽሓፍ ትፍለጥ ዛምቢያዊ ዜግነት ዘለዋ ዳምቢሳ ሞዮ ፖለቲከኛታትን ፖሊስ ኣውጻቲ ኣብ ዝሓለፉ 70 ዓመታት ሕቱ ኣፍሪካ ክምለስ ዝኽእል ብሓገዝ ጥራይ እዩ ዝብል ኣረኣያ ኣፍሪካውያን ንቕበልዎ ሰሪሖም እዮም ክትብል ገሊጻ እያ። That we give, $10 to buy a mosquito net. እዚ ጉዳይ ኣብ ዛምቢያ ንዓሶ መከላኸሊ መግዚ $10 ወይ ድማ ንተምሃሪት ኬንያ ትምህርታ ንኽትከታተል $15 መሃባ ይኾነን። ብርግጽ ኣነ ባዕለይ በዙ መንገዲ ሓሊፈ እየ። ክንፈልጦ ዝግባአና ግን ንባዕልና ክነታልል ኣይግባእን። ከምዚኣቶም ዝኣመሰሉ ሓገዛት ህይወትና ኣይቕይሩን፣ ድኽነት ንኽነጥፍ እውን ኣይሕግዙናን። ልዕሊ 30 ሚእታዊ ዝኾኑ ኣፍሪካውያን ትሕቲ 24 ዓመት እዮም። ስለዚ መንእሰይ ወለዶ ዘለዎ ኣህጉር ከም ምዃና መጠን ንሕና ንደልዮ ስራሕ እዩ። ሓገዝ ንኣፍሪካ ይቐትላ እዩ ዘሎ ትብልን ን5 ተኸታተልቲ እዋን ግራማ ኣዋርድ ዝተዓወተት ድምፃዊ ኣንጆሊ ጎርጆ እውን ድሕሪ እቲ ሓገዝ ዘሎ ዕላማ ምርኣላይ ምዃኑ ገሊጻ እያ። ኣፍሪካውያን ፍልጠት ንኽህልወና ጸገማትና ብውሽጡ ዓቕምና ንኽንፈትሕ ኣይድለይን ትብል ኣንጆሊ ጎርጆ እዚ ሓሳብ ንኣፍሪካ ንድሕሪት ከም ዘትርፋ ገሊጻ እያ። How can you help somebody without asking the person what do you need and how can we do it together? ንዝኾነ ሰብ ዘደልዮ እንታይ ከም ዝኾነ ከይሓተትካዮ ብሓባር ምፍታሕ ከመይ ከም ዝከኣል ከየራእኻዮ ብኸመይ ክትሕግዞ ትኽእል። ሰባት ዓሳ ከመይ ከም ዝሕዙ ኣምህሮ ምንበይ ነቲ ዓሳ ኣይትሃቦም ዝበሃል ኣባሃህል ኣሎ። ብኻል ወገን ከዓ ሓገዝ ካብቶም ተሓገዝቲ ነቶም ሓገዝቲ ይዕብዩ ዝብሉ ሞገት እውን ኣለዉ። ኣፍሪካውያን ንዘጋጥሞም ፈተናታት ኣፍሪካዊ ፈታሕ የድልዩ ብዝብል መትከል ንዓመታት ትፍለጥ ኢትዮጵያ እውን ነዙ ዘረጋግጹ ብርክት ዝበሉ ውፅኢታት ኣመዝጊባ እያ። ካብ ጽቅዕተኝነት ምንጋፍ በረከት ሃፍታት ተፈጥሮ ምርኣይ ኣህጉራዊ ሓድነት ምፍጣር ንኣፍሪካ ቀጻልነት ዘለዎ መፍትሒ እዩ። ዜና ዕዳጋ ሰብ ሃብቲ ስዑድ ዓረብያ መማሓየሹ ቁጠባ ኢትዮጵያ ዝፈጠሮ ምቹው ኩነታት ተጠቂሞም ኣብ ዓውዲ ንግድን ኢንቨስትመንትን ክዋፈሩ ሚኒስትር ዴኤታ ሚኒስቴር ጉዳያት ወጻኢ ኣምባሳደር ምስጋኑ ኣርጋ ገሊጾም። ኣምባሳደር ምስጋኑ ምስ ፕሬዚደንት ፌዴሬሽን ንግዲ ሙሐመድ ቢን ሙጃብ አል ኹዋይዝን ሓለፍቲ ስራሕ በዓል መዚ ንግዲ ወጻኢ ሳዑዲ ዓረብን ዘትዮም። እቶም ሚኒስትር ዴኤታ ኣብዚ እዋን ከም ዝበልዎ ኣብ ኣዲስ ኣበባ ዝተኻየደ ፎረም ቢዝነስ ኢትዮጵያን ስዑድ ዓረብን ኣብ መንጎ ክልተን ሃገራት ዘሎ ቁጠባዊ ምትሕብባር ንምጥንኻር ሰረት ዘንበረ ኢሎም። ኢትዮጵያ ተግባራዊ ትገብሮ ዘላ መማሓየሽታት ቁጠባ ንግድን ኢንቨስትመንት ወጻኢ ምቹው ኩነታት ከም ዝፈጥር ብምሕባር ሰብ ሃብቲ ስዑድ ዓረብ እዚ ዝተፈጠረ ምቹው ኩነታት ተጠቂሞም ኣብ ኣዲስ ኣበባ ኣብ ዓውዲ ንግድን ኢንቨስትመንትን ክዋፈሩ ጻውዒት ኣቕሪቦም። ኣብቲ ዝተሳተፉ ኣባላት ጉጅለ ልኡኽ ስዑድ ዓረብ ብወገኖም እቲ ዑደት መርኣያ ጥንካረ ታሪኻውን ስትራቴጂካውን ርክብ ክልተን ሃገራት እዩ ኢሎም። ትካላት ንግድን ሰብ ሃብትን ሳዑዲ ዓረብ
أبي إثيوبيا استفتر متشو عدل تقيمهم أب عودتات حرشام معدنن كالوتن نكوافرو دقف كم زقبرو مقلاصهم كم منستير قداتو سعيد ترخب حبريتام يملاخت كابوصاي نبز حرنا تنسجر سوماليلاندن أمريكان كلتاوي زت أكايدن سوماليلاندن أمريكان كلتاو متحوارن نمتنخار أبتي زوبا سلام المعسال زعلم زت الساليتن بأمباسادر أمريكا أب سوماليا ريتشارد ريلين كوماندر قبل حيلة ستة مبرق أفريقيا ميجر جنرال بريان تي كاش مان استمرحل على الأخ أمريكا مسحدوش استمرتوا بريزيدنت سوماليلاند أب حرقيسات ذاتيوم لوخ أمريكا أبتي أوان زتا سوماليلاند زكايدتو سلاماو بريزيدنتاو مرس بمنعد حدوش استمرتوا بريزيدنت سوماليلاند عبد الرحمن محمد عبد الله إيرو ملختين كوعدس بلكم أم حلاليفهم بريزيدنتاوي مرس سوماليلاند جيبسن يقريتا قلسن أستاتفن ديمقراسياو نيروز بلتلوخ أزيد ما بعالم لخ محبر السب لعلنا أدا كم زرخبم قليتهم عبد الرحمن محمد عبد الله إيرو مسلوخ أمريكا أبتي زوبا سلام دحنتن من رجاز ديمقراسي مسفاح زعلم زتا كم زكايدو أبي يكسجزهم أبزم محلالفو ملقتي أفليتهم تي زتا سوماليلاندن أمريكان زلون حبراو الأختو زر رجاجسيو مبالهم هورن دبلومات أبزي بلام كبرت تختلتي زيناوي مسنادونا قدمي مززامنا قندغنت بتاتنا كنزخاخركم أبي قدم حداسي إثيوبيا حبر واحد من مرأيا بلصقنان أفريقيا كم زغنم أفقباي بايتو كلت حزبي تاقس جافو قليصا معلتي بهر سبات بسفلاليو كللات زركبو كفالات حبرتسب ባህሎም ንምንጽብራቕ ዕድል ዝረኽብሉ መድረኽ ምዃኑ ተገሊጹ ካብወፃኢ ሶማሊላንድን ኣሜሪካን ክልትያዊ ዘተ ኣካይደን كبرت تختلتي كتكتاتلون صنحكم مسنيرهم زيناتاتنا مسلم كنتالكم نمسكن جيتاچو علو مسما استوديو حبيبكم نيره مس زترفو مدلوات اي.تي.في تغرينا سناي غزن كونلكم تمنيتنا يو زينا سبورت قصلين تبوغني ابزك فلايكم سلام